ሻሎም ሻሎም፣ ሰላም ኣምላኽ ብክርስቶስ የሱስ ንዓኻትኩምን ንቤትኩምን ይኹን። ህዝቢ ኣምላኽ ከመይ ቀኒኹም? ብኣይ ወገን ኩሉ ሻሎም እዩ፣ ኣምላኽ ይመስገን። ሎሚ ኸዓ እግዚኣብሔር ዕድል ሂቡና ንእሽተይ ሓጻር ቃል ክንካፈል ኢና። ኣምላኽ ይመስገን። ኩሉ ግዜ መቸም ቃል ክመጽእ ከሎ ከጸናንዓና፣ ከበርትዓና፣ ክልውጠና፣ ንዓና ንጥቕምና እዩ እግዚኣብሔር ቃሉ ዘዘኻኽረና በብመዓልቱ። ኣምላኽ ይመስገን። ሎማዓንቲ ኸዓ እቲ ተስፋ ዝሃበና እሙን እዩ ዝብል ቃል ክንርኢ ኢና። ኣምላኽ ይመስገን። ምኽንያቱ ኣብ እግዚኣብሔር እሙንነት ክንጸንዕ ኣምላኽ ደልየና እዩ። ኣምላኽ ይመስገን። ሓደ ሓደ ግዜ ነገራት ካብ ዓቕምና ንላዕሊ ክኸውን ከሎ እንታይ ንኸውን ኢና? ነቲ ነገራትና ኣዕቢና ንሪኦ እሞ ነቲ ናይ እግዚኣብሔር ተስፋ ከዓኒ ካብ ውሽጥና ክውሰድ ንጸላኢ ንፈቕደሉ ኢና። ከይተረድኣና ኮነ ኢልና ደይኮና። ሎሚ ግን እግዚኣብሔር እንታይ ይብል ኣሎ? ኣምላኽ ይመስገን። እቲ ዝጸውዓኩም እግዚኣብሔርሲ እሙን እዩ ይብል ኣሎ ቃል ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ ኸዓ እሱ ክብል እየ መጽየ ዘለኹ። ሎሚ ንሓንቲ ነፍሲ ምጽንናዕ ከም ዝኾነላ ይኣምን እየ፣ ምስጋር ከም ዝኾነላ ይኣምን እየ፣ ምውጻእ ከም ዝኾነላ ይኣምን እየ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ እግዚኣብሔር ከም ቃሉ ስለ ዝኾነ። እቲ ዝጸውዓና ኣምላኽ ኣብ ቃሉን ኣብ ከኣልነቱን ተኣማሚኑ እዩ። እንታይ ገይሩና? ጸዊዕና ናብዚ ምድሓን እዚ፣ ናብዚ ህይወት እዚ፣ ናብዚ ዕረፍቲ እዚ፣ ናብዚ ሰላም እዚ ክጽውዓና ከሎ እግዚኣብሔር ኣብ ከኣልነቱ ተኣማሚኑ እዩ። እግዚኣብሔር ኣምላኽ ዝተመስገነ ይኹን። እምበኣር እቲ ተስፋ ዝሃበና፣ ዝተዋሃበና ብዙሕ ተስፋታት እዩ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ካብቲ ብዙሕ ተስፋታት ከዓኒ ነቲ ንሓልፎ ነገር ክንወስደሉ ንኽእል ከኣ ቃል ኣምላኽ ኣለና፣ ከሳግረና ዝኽእል። እግዚኣብሔር ኣምላኽ ዝተመስገነ ይኹን። ካብቲ ብዙሕ ገለ ውሑድ ክንርኢ ኢና ሎሚ። ኣምላኽ ይመስገን። ንመበገሲ ክኾነና ኣብ ግብሪ ሃዋርያት 27 ዘሎ ታሪኽ ብዛዕባ ሃዋርያ ጳውሎስ ዘጋጠሞ ብመርከብ ክገይሽ ከሎ ወይ ብመርከብ ገይሮም 276 ዝኾኑ ሰባት ክገሹ ከለዉ ዘጋጠሞም እሞ እታ መርከብ ኣብ ማእከል ተሰይራቶም፣ እታ መርከብ ብርቱዕ ንፋስ ስለ ዝተላዓለ ብርቱዕ ማዕበል ተላዒሉሲ ከናውጻ ምስ ጀመረ እሞ ኣብቲ ሕማቕ ሰዓት፣ ኣብቲ ጸልማት ሰዓት፣ ረዳኢ ብዘይነበሮም ሰዓት፣ ዋው፣ ሃሌሉያ፣ 14 መዓልቲሲ ጸሓይ ከማን ከይረኣዩ ኣብ ከቢድ ጸልማት፣ ኣብ ከቢድ ግዜ እግዚኣብሔር መልኣኹ ልኢኹ ከበራትዖ ከሎ ንሃዋርያ ጳውሎስ ኢና ንርኢ። እግዚኣብሔር ኣምላኽ ዝተመስገነ ይኹን። ንሱ እውን ነቲ ቃል ሒዙ ነቲ መልኣኽ ዝሃቦ ብሕልሚ መጺኡ ዝተዛረቦ ንዕኡ ደው ክብለሉ ከሎ፣ ነቶም ህዝቢ ከዓ ከበራታትዖም ከሎ፣ ከጸናንዖም ከሎ ኢና ንርኢ። እግዚኣብሔር ኣምላኽ ዝተመስገነ ይኹን። እቲ ጽሑፍ እንታይ ይብል? ኣብ ቁጽሪ 23 ጀሚረ ከንብቦ እየ። እቲ ታሪኽ ኩልና ስለ ንፈልጦ፣ ግብሪ ሃዋርያት 27 ፍቕዲ 23። በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱ ዘገልግሎ፣ ኣሜን፣ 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 ሃሌሉያ። ኣነ ናይ መን ዝናቱ? ኣነ ናይ ኣምላኽ ዝኾንኩ ከኣ ብሎም ኣሎ። እግዚኣብሔር ኣምላኽ ዝተመስገነ ይኹን። ዘገልግሎን ኣምላኸይ፣ ሃሌሉያ፣ ኣብ ጥቓይ ደው ኢሉ፣ ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ። እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂቡካ ኣሎ። ኣይትፍራህ በለኒ። ኢየሱስ ክርስቶስ ጎይታ እዩ። እንታይ ይብል ኣሎ? ኣብዚ ከቢድ፣ ኣብ ጸልማት ሰዓት፣ ኣብቲ ተስፋ ዘይብሉ ሰዓት፣ መውጽኢ የብልናን ዝብሉ፣ ኣብ ማእከል ባሕሪ እዮም ዘለዉ። ንፋስ ይወቕዖም እዩ ዘሎ፣ ናፍቲ ናፍቲ እዩ ዘብሎም ዘሎ። እታ ዘለውዋ መርከብ ትስበር እያ ዘላ። ሓደ ሓደ ግዜ ብሩኻት ኩነታት ክጽልምት ይኽእል እዩ። በቃ ዓቕሚ ትስእነሉ ነገር ክገጥመካ ይኽእል እዩ። ናይ ደቅኻ ክኸውን ይኽእል፣ ፋይናንሻል ክኸውን ይኽእል፣ ናይ ጥዕና ክኸውን ይኽእል፣ ስራሕ ክኸውን ይኽእል፣ ውላድ ዘይምህላው ክኸውን ይኽእል። እዝስ እሮማይ መፍትሒ የብሉን ትብሎ፣ ኣብኡ ግን መፍትሒ ኣለዎ እግዚኣብሔር። ኣምላኽ ይመስገን፣ የሱስ ክርስቶስ ጎይታ እዩ። እንታይ እዩ ዝብሎም ዘሎ? እግዚኣብሔር መልኣኹ ልኢኹሲ ኣጆኹም ኢልኩም እዩ። መልኣኹ እቲ ኣነ ዘገልግሎ፣ እቲ ኣነ ናቱ ዝኾንኩ እግዚኣብሔር ኣጆኹም ኢልኩም እዩ እዩ ድብሎም ዘሎ። ነቶም ህዝቢ ከጸናንዖም ከሎ፣ ከበርትዖም ከሎ ኢና ንሪኦ። ኣምላኽ ይመስገን። ሽዑ ኣብ ቁጽሪ 25 እንታይ ኢሉ? ኣቱም ሰብ፣ ኣነ ኸኣ ከምቲ ንሱ ዝነገረኒ ከምኡ ከም ዝኸውን ንኣምላኽ እኣምኖ እየ እሞ፣ ስለዚ ኣጆኹም፣ ኣጆኹም። የሱስ ክርስቶስ ጎይታ እዩ። እቲ ተስፋ ዝሃበናሲ እሙን እዩ። እቲ መልኣኹ ልኢኹ በዚ ለይቲ እዚ ዝተዛረበኒ ኣምላኽሲ እንታይ ገብሮ እየ ይብል ኣሎ ሃዋርያ ጳውሎስ? ይኣምኖ እየ፣ ይኣምኖ እየ። ኣብቲ ተስፋ ዘይብሉ ተስፋ ምዃኑ ንሱ። ፕሬዝ ጋድ። ኣብቲ ጸልማት ዝመስል ብርሃን ምዃኑ ንሱ፣ ኣብቲ መውጽኢ ዘይብሉ መገዲ ዝመስል መገዲ ክገብር ምዃኑሲ ይኣመኖ እየ፣ ይኣመኖ እየ። ፕሬዝ ጋድ። ነቲ መልኣኽ ዘምፀሉ መልእኽቲ ኣሚኑ ንባዕሉ በርቲዑ ነቶም ህዝቢ ከበርትዖም ከሎ ኢና ንሪኦ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ናይ ኣምላኽ ቃል ከምኡ ብለና ኣሎ። ክንብርትዕ ደልየልና ኣሎ እግዚኣብሔር። እቲ ተስፋ ዝሃበኩም እግዚኣብሔር እሙን እዩ። ኣበይ? ኣብቲ ከቢድካ ዘሎ ነገር፣ ኣብቲ ኦሮማይ ዝበልካዮ፣ ኣብቲ ተስፋ ዝቆረፅካዮ ጉዳይሲ እግዚኣብሔር እሙን እዩ። የሱስ ክርስቶስ ጎይታ እዩ። ሎሚ እግዚኣብሔር እሙን ምዃኑ ነግረካ ኣለኹ ሓወይ ሓፍተይ። ከምኡ ክብል እየ መፅየ ዘለኹ ኣብ ቅድሚኹም። እግዚኣብሔር እሙን እዩ። እግዚኣብሔር ኣብ ሰብ ተኣሚኑ ይፈልጥን እዩ። እግዚኣብሔር ኣብ ገዛእ ርእሱ ተኣሚኑ እቲ ዝሃብኩኻ ተስፋ ክፍጽሞ እየ፣ እቲ ዝበልኩኻ ቃል ክፍጽሞ እየ፣ እቲ ዘጀመርኩኻ መገዲ ከወድኣካ እየ እዩ ዝብል ዘሎ ሎማዓንቲ። ፕሬዝ ጋድ። እግዚኣብሔር ኣጀሚሩ ኣብ መገዲ ኣይገድፈካን እዩ። ኣምላኽ ይመስገን። ኩሉ ግዜ ከዓ ብሩኻት እግዚኣብሔር ኣባና ተኣማሚኑ ይኮነን ከዓ መገዲ ዘጀምረና፣ ኣብ ገዛ ርእሱ ተኣማሚኑ ብናቱ ሓይሊ፣ ብናቱ ጸጋ፣ ብናቱ መንፈስ እናደገፈ እዩ ካብ ዝኸበደካ ዘበለ ዘሳግረካ። እግዚኣብሔር ኣምላኽ ዝተመስገነ ይኹን። ነዚ ቃል ኣምላኽ ጸኒሕና ክንርኢ ኢና። እንታይ ይብል? ልዕሊ ዓቕምና ክንሽገርስ ኣይሓድገናን እዩ። ኢየሱስ ክርስቶስ ጎይታ እዩ። እቲ ስጋዕ መወዳእታ ኣነ ምሳኻ እየ ዝበለ ኣምላኽ ሎሚ ከዓ ከምኡ እብለካ ኣሎ። ሎሚ ከዓ ከምኡ እብለክ ኣሎ ሓፍተይ። ስለዚ ተስፋኺ ይተሓደስ። እቲ ናይ ክብሪ ተስፋ ክርስቶስ የሱስ ኣብ ህይወትና ብርቱዕ እምበር ድኹም ኣይኮነን። ኣሜን ኣሜን። ኢየሱስ ክርስቶስ ጎይታ እዩ። ክርስቶስ እቲ ናይ ተስፋ ክብሪ ኢሉ ኣብ ቆሎሴ 1:27 ኣብ መን ኣሎ? ኣባይን ኣባኻትኩምን። ሃሌሉያ። ኣብቲ ዝኸበደና ነገር ከሳግረና፣ ከዐውተና ምሳና ኣሎ። መንፈስ ቅዱስ ምሳና ስለ ዘሎ ኣምላኽ ምሳና እዩ ብሩኻት። ነዚ እዩ ሎሚ በዚ ቃል እዚ ትጸናናዕ ነብሲ ከም ዘላ እየ ዝኣምን። ምኽንያቱ እዚ ቃል እዚ ንዓይ ተስፋይ ስለ ዘሐደሶ። ፕሬዝ ጋድ። ቃል ኣምላኽ ከዓ ኩሉ ግዜ ከየስለጠ ከየቕንዐ ከምቲ እግዚኣብሔር ዝደልዮ ገይሩ ከይገበረ ስለ ዘይምለስ ሎማዓንቲ ከዓ እዚ ቃል እዚ ንነፍሲ ወከፍ ዝሰምዖ ዘበለ ተስፍኡ ከም ዘሐድሶ ይኣምን እየ። ፕሬዝ ጋድ። ምኽንያቱ ቃል ኣምላኽ ህያው ስለ ዝኾነ፣ ቃል ኣምላኽ መንፈስ ስለ ዘለዎ፣ ህይወት ስለ ዘለዎ እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ እታ ዘላትና እምነት ክትለዓዓል ምዃና እየ ዝኣምን። ምኽንያቱ እግዚኣብሔር እቲ ዝበሎ ቃል፣ እቲ ዘተስፈወካ ቃል ክፍጽሞ ምዃኑ እመን። እቲ ከቢድካ ዘሎ ኩነታት ኣይትርአ። እቲ ተላዒሉ ዘሎ ማዕበል ኣይትርኣዮ። እንታይ ደኣ ኣነ እቲ ኣነ ዘገልግሎ ኣምላኸ ኢሉ። ሃሌሉያ። መልኣኹ ልኢኹ ኣጸናኒዕኒ እሞ ኣይትፍረሁ፣ ህድእ በሉ። ኩነታት ሃዲኡ ኣሎ? ኣይሃደአን። ኩነታት ከም ዘለዎ እዩ ዘሎ። ማዕበል ኣሎ ስቲል። እታ መርከብ ኣብቲ ዝደለይዎ ዓዲ ተብጽሖምን እያ፣ ተሰባቢራ እያ። ሃዋርያ ጳውሎስ ግን ከጸናንዖም ከሎ ኢና ንሪኦ። ፕሬዝ ጋድ። ውርድ ኢልና ኣብ ቁጽሪ 34 ሽዑ እንታይ ኢልዎም? እምበኣር ከ ኢልዎም፣ እዚ ንምድሓንኩም ስለ ዝኾነ ካብ ሓደ ካባኻትኩም ጸጉሪ ርእሲ እኳ ኣይክጠፍእን እያ እሞ ክትበልዑ እልምነኩም ኣለኹ በሎም። ዋው፣ ፕሬዝ ጋድ። ዝጠፍእ የለን ኢልዎም። ዝጠፍእ ጥራሕ የለን ከ ኣይኮነን። እንታይ ይብሎማ? ጸጉሪ ርእስኹም ከይተረፈሲ ኣይጠፍእን እዩ። ኣሹራንስ። ሃሌሉያ። ርግጽነት ይነግሮማል። ኣይትፍርሑ፣ ህድእ በሉ። እግዚኣብሔር ከምኡ እዩ ዝገብረና። ኣብ ግዜ ማዕበል፣ ኣብ ግዜ ስንባደ፣ ኣብ ግዜ ጭንቀት፣ ኣብ ግዜ ፍርሒ፣ ኣብ ግዜ ስንባደን ንጠራጠረሉ ግዜን ክኸውን ከሎ ንውሽጥና እንድሕር ኣዳሚጽናዮ እንታይ እዩ ዝብል? ህድእ በል፣ ህድእ በል እሞ ኣነ ኣምላኽካ ምዃነይ ዘክር እዩ ዝብል። ሃሌሉያ። መንፈስ ቅዱስ ከህድአና እዩ ምሳና ኣብ ህይወትና ዘሎ ብሩኻት። ስለዚ ህድእ ክንብል እዩ ናይ እግዚኣብሔር ፍቓድ። ናብ መን ኩሉ ዝኸብደኩም ዘበለ ጾርኩምስ ናባይ ኣምጽዎ ዝበለ እኮ፣ ሃሌሉያ፣ ንዕኡ ኩሉ ቀሊል ስለ ዝኾነ፣ ንሕና ግን ድሩሳት ኢና። ንሕና ሰባት ግን ውዱቓት ድኹማት ስለ ዝኾንና እንታይ ኢና ናብቲ ፈጣሪ፣ ናብቲ ዝጸዋዕና፣ ናብቲ ዘድሓነና፣ ናብቲ ሓይልና ዝኾነ፣ ናብቲ ተስፋና ዝኾነ እግዚኣብሔር ክንጥምት ከለና ኢና ሓይሊ ንረክብ። እግዚኣብሔር ኣምላኽ ዝተመስገነ ይኹን። ናብ መን? ናብ ክርስቶስ የሱስ፣ ናብቲ ጀማሪኣን ደምዳሚኣን ናይ እምነትና ዝኾነ ናብኡ ጠምቱ እዩ እኮ ኢልና ቃል ኣምላኽ። ናብኡ ምጥማት እንታይ ኣሎ? ተስፋ። ናብኡ ምጥማት እንታይ ኣሎ? ሓይሊ ኣሎ። እግዚኣብሔር ኣምላኽ ዝተመስገነ ይኹን። እቲ ከቢድካ ዝጸንሐ ነገር እናተቐንጠጠ፣ እናጠፍአ፣ እናቐለለ እዩ ዝኸይድ። ኣብ ማእከል ባሕሪ፣ ኣብ ማእከል ምንዋጽ ደኣ ህድእ በሉ ዶ በሃል እዩ። ኦያ፣ ነዚ ኣምላኽ እዚ እንድሕር ኣሚንካዮ፣ መን ከም ዘሎ ምሳኻ እንድሕር ፈሊጥካ ትሃድእ ኢኻ። ህድእ ክትብል እዩ ዝገብረካ ናይ እግዚኣብሔር መንፈስ። እግዚኣብሔር ኣምላኽ ዝተመስገነ ይኹን። ሽዑ እንታይ ኢሉ? እዚ ምስ በለ ኢሉ፣ እንጌራ ኣልዒሉ ንኣምላኽ ኣመስገነ። ሃሌሉያ። ኣብ ቅድሚ ኩላቶም ድማ ቆሪሱ ክበልዕ ጀመረ። ኩላቶም ከዓ ሃድኡ፣ እንጌራ እውን በልዑ ይብለና። እግዚኣብሔር ኣምላኽ ዝተመስገነ ይኹን። ርኢኹም፣ ኣብ ግዜ ነውፂ ዝሃድእ ሰብ ንባዕሉ ሃዲኡ ነቲ ጉባኤ ነቲ ህዝቢ እውን የህድእ እዩ። እግዚኣብሔር ኣምላኽ ዝተመስገነ ይኹን። ነዚ ኢና ከዓኒ ኩሉ ግዜ ህድእ ኢልና ንመንፈስ ቅዱስ ክንሰምዖ ዘድልየና። ነውፂ ኣይለዓልን ማለት ኣይኮነን፣ ማዕበል ኣይለዓልን ማለት ኣይኮነን። ፀላኢ ብዙሕ ነገር እዩ ክፍትን ዝውዕል፣ ግን ነቲ እግዚኣብሔር ዝበለልካ፣ ነቲ ዝተዋሃበካ ተስፋ ዲኻ ተሰላስል ዘለኻ ወላስ ነቲ ገጢሙካ ዘሎ? ኣብ ፀልማት ኮይንካ እውን ምምስጋን ይከኣል እዩ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ማእከል ስቶርም ኮይንካ፣ ኣብ ማእከል ማዕበል ኮይንካ እውን ሲ ህድእ ምባል ሲ ይከኣል እዩ። ናብቲ ዝበለልካ፣ ናብቲ ዝነገረልካ ቃል ምስ ትጥምት ሲ ምህዳእ ከኣሎ እዩ እሞ እቲ ተስፋ ዝሃበና እሙን እዩ እሞ ህድእ ንበል እብል ኣለኹ። እግዚኣብሔር ኣምላኽ ዝተመስገነ ይኹን። እዚ መልእኽቲ እዚ ንመን እዩ? ኣነ ይፈልጥን እየ፣ መንፈስ ቅዱስ ግን ይፈልጥ። ምኽንያቱ ንዓይ ህድእ ከብል ስለ ዝገበረኒ ንኻልኦት ከዓ ከም ዘህድእ እዚ ቃል እዚ ይኣምን እየ። እግዚኣብሔር ኣምላኽ ዝተመስገነ ይኹን። ሽዑ ኢሉ በቃ ኩሉ ነገር ደሓን እንዳኾነ፣ እታ መርከብ ወላ ተሰባቢራ ደኣ ትእቶ እምበር ኣብቲ ዝደለይዎ ዓዲ ከም ዝበፅሑ፣ ማንም ሰብ ከዓ ከም ዘይጎደሎም እዩ ቃል ኣምላኽ ዝነግረና። ረኣይዎ፣ ዓቢ ነገር ኢና ካብዚ ንምሃር። ህድእ ክትብል ከለኻ ነገራት እናተቐየሩ እዮም ዝኸዱ። ምኽንያቱ ናብቲ ዋና ናይቲ ናይ ህይወትካ ኢኻ ትጥምት ዘለኻ፣ ናብቲ ከኣልነት ዘለዎ፣ ናብቲ ድላዩ ክገብር ዝኽእል ኣምላኽ፣ ናብቲ ዝፀዋዓካ፣ ነቲ ፀዊዑ ዘፅደቐካ፣ እቲ ኣፅዲቑ ዘኽበረካ ኣምላኽ፣ ሃሌሉያ፣ ናብኡ ክትጥምት ከለኻ እምነትካ መመሊሱ ይፀንዕን ይብርትዕን፣ ነገራት ከዓ ትስዕሮም ትጅምር። እግዚኣብሔር ኣምላኽ ዝተመስገነ ይኹን። እምበኣር እግዚኣብሔር ሎሚ እንታይ ይብለና ኣሎ? እቲ ተስፋ ዝሃበኩም ሎሚ እውን ኣይደኸመን። ክርስቶስ ኣብ ህይወትኩም ብርቱዕ እምበር ድኹም ኣይኮነን ይብለና ቃል ኣምላኽ። ስለዚ ንእግዚኣብሔር ዓቢ ዝበሃል ነገር የለን። ንኣምላኽ ዝጨንቆ ነገር የለን። እግዚኣብሔር ኣምላኽ ዝተመስገነ ይኹን። እምበኣር እንታይ ድብል ዘለኹ? ህድእ ኢልና ናብቲ ተስፋታት ንጠምት። ህድእ ኢልና ናብቲ እግዚኣብሔር ከሳግረካ እየ ተይልካ ከሳግረካ ምዃኑ እመኖ። ሃሌሉያ። የሱስ ክርስቶስ ጎይታ እዩ። እንድሕር ዝኾነ ነገር ዝጸለኻዮ ክህበካ ኢልካ ክህበካ ምዃኑ እመኖ እሞ ዓሪፍካ ደቅስ። የሱስ ክርስቶስ ጎይታ እዩ። ምኽንያቱ ከምኡ ተዘይከውን ኩሉ ጸርኩም ዝኸበደኩም ዘበለ ናባይ ኣምጽዎ ኣይምበለን ነይሩ። ንሱ ግን ኣብቲ ናቱ ከኣልነት ተኣማሚኑ ግን ናባይ ኣምጽዎ እሞ ኣነ ከዕርፈኩም ዝበለ ኣምላኽ ሎሚ ኸኣ ንዓይ ንዓኻትኩምን ከምኡ እዩ ዝብለና ዘሎ። እግዚኣብሔር ኣምላኽ ዝተመስገነ ይኹን። እስኪ ናብ ዕብራውያን ከኣ ክንከይድ ኢና። ኢየሱስ ክርስቶስ ጎይታ እዩ። ጸሓፊ ዕብራውያን እንታይ ይብል ኣሎ? ወይ ሃዋርያ ጳውሎስ እዩ ጸሓፊ ኢልና ንኣምን ማለት እዩ። ዕብራውያን 10 ፍቕዲ 23 እንታይ ኢሉ ሲ? እቲ ተስፋ ዝሃበና እሙን እዩ። ሃሌሉያ። እንታይ ኢሉ? እቲ ተስፋ ዝሃበና እሙን እዩ እሞ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። የሱስ ክርስቶስ ጎይታ እዩ። እግዚኣብሔር እሙን እዩ፣ እሙን እዩ። ኩሉ ግዜ ወላ ካብ ዘፍጥረት ስጋዕ ሚክያስ ዘሎ ኣብ ኦልድ ተስተመንት ማለት እዩ፣ ኣብ ብሉይ ኪዳን እቲ ዝሃቦም ተስፋታት ክፍጸም ከሎ፣ ኣብ ሓድሽ ኪዳን እቲ ብክርስቶስ የሱስ ዝተዋህበና ተስፋታት ክፍጸም ከሎ ኢና ንሪኦ ዘለና። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ተስፋ ዝሃበና፣ እቲ ክገብሮ እየ ዝበለ፣ እዚ ኩሉ ተስፋታት ሲ ክፍጸም ምዃኑ ሲ እመኖ። እሙን እዩ። ነታ እምንቶ ተስፋና ጥራሕ ብዘይ ምንቕናቕ፣ ብዘይ ምጥርጣር ኣጽኒዕና ንሓዛ እዩ ዝብል ዘሎ ናይ ዕብራውያን ጸሓፋይ። እግዚኣብሔር ኣምላኽ ዝተመስገነ ይኹን። ነቲ ዝተነግረልካ ቃል ንዕኡ ጥራሕ እንታይ ግበሮ ብል ኣሎ? ኣጽኒዕካ ሓዞ። ምፍጻሙ ሲ ኣይተርፍን እዩ። እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ወላ ሳራ ሲ ይብለና ምሽ ኣብ ዕብራውያን 11:11 ነቲ ዝተነግረላ ቃል። የሱስ ክርስቶስ ጎይታ እዩ። 11:11 ከንብቦ እየ፣ ደስ ዝብል ቃል ስለ ዝኾነ። ሳራ እኳ ኢሉ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። የሱስ ክርስቶስ ጎይታ እዩ። እንታይ ረኸበት? ሓይሊ ኢኻ ትረክብ። ነቲ ኦሮማይ ዝተባህሎ ነገር ህይወት ክዘርእ ከም ዝኽእል ብምእማን ነቲ ዝተባህለላ ተስፋ እግዚኣብሔር ኣነ ምሳኻ እየ ተይሉ ምሳኻ ምዃኑ እመኖ። ስጋዕ መወዳእታ ምሳኻ እዩ። ኣይሓድገካን እኮ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንቃሉ ዝተግሃሉ ከም ዝፍጸም ዝገብሮ ኣምላኽ ምዃኑ እንድሕር ኣሚንካሉ ነቲ ኩነታት ደይኮንካ ተዕቢ ነቲ እግዚኣብሔር ዝበለካ ኢኻ ተዕቢ። የሱስ ክርስቶስ ጎይታ እዩ። ሳራ ደኣ እሞ እንታይ ተስፋ ነይርዋ ድዩ? ማህፀና ምውት፣ ዝረአ ዘበለ እኮ ኩሉ ምውት እዩ ኣብ ከባቢኣ ዘሎ። ካብ ኣብርሃም ድዩ ካብኣ ድዩ ዋላ ሓንቲ ተስፋ የለን። ሳራ እኳ ግዜኣ ምስ ሓለፈ ግን ይብለና ተስፋ ኣይቆረፀትን። ነቲ ተስፋ ዝሃባ እግዚኣብሔር ግን እሙን ጌራ ስለ ዝረኣየቶ፣ እሙን ጌራ ስለ ዝረኣየቶ ሲ እንታይ ኢሉ? ዘርኢ ንምትካል ብእምነት ሓይሊ ረኸበት። ዝኸቢብካ ዘሎ ነገር ኣዕቢኻ ዘይምርኣይ እየ ድብል ዘሎ። እግዚኣብሔር ኣምላኽ ዝተመስገነ ይኹን። ዝኸብደና ዝጨንቀና ነገር ንዑ ግን ቀሊል ምዃኑ ይኽእል እዩ። ምኽንያቱም ኣምላኸይ ኣምላኽ ተኣምራት ስለ ዝኾነ፣ ኣምላኸይ ከውፅኣካ እየ ካብዚ ኢሉኒ እዩ፣ ከውፅአኒ እዩ። እዞም ናይ እምነት ጀጋኑ ተባሂሎም ዘለዉ ኣብ ዕብራውያን 11 በብሓደ ክንሪኦም ክንክእል ኣለና። ሽዑ እንታይ ክንገብር ኣለና? ከነሰላስሎ ኣለና። ዋ እሞ ንዓኣቶም ከምዚ ዝገበረ ኣምላኽ፣ ኣነ ውሉድ ኣምላኽ እየ፣ ካብኦም ከማንሲ ዝበለጸ ኣለኒ። ኣሜን። ኣነ ውሉድ ካብ ኮንኩ፣ ማሕደር መንፈስ ቅዱስ ካብ ኮንኩ፣ ንኣምላኽ ወራሲቱ ካብ ኮንኩ፣ ንክርስቶስ መዋርስቱ ካብ ኮንኩ፣ ከመይ ደኣ እግዚኣብሄር ጉዳየይ ዘይሪኦን ዘይበጽሖን? ይሪኦ እባ፣ ይበጽሕ እባ፣ ይመለስ እባ። ሃሌሉያ። እቲ ዝበለጸ እንኳ ደኣ ካብቲ ዝጸለናዮን ዝለመናዮን ዝያዳ ዝገብር እግዚኣብሄር ኣብቲ እምነት ደው ክንብል ይደልየና። ክንኣምኖ፣ ቃሉ ዝፍጽም ምዃኑ፣ ተስፋታት ዝሃበካ ክፍጸም ምዃኑ ክትፈልጦ ግን ይደልየካ። ኣብኡ ደው ምስ በልካ ኢኻ ኢድ ኣምላኽ ትርኢ ብሩኻት። ኣብኡ ደው ምስ በልካ ኢኻ ምርሒት እግዚኣብሄር ትረክብ። መንፈስ ቅዱስ እናመርሐ ከውፅአካ፣ ብምንታይ ከውፅአካ ከም ዝደለየ፣ እንታይ ክገብር ከም ዝደለየ ህድእ ኣብ ምባል እዩ። ኣብቲ ቃል ከተስተብህል ከለኻ ተስፋ ዝተዋሃብኩ ኣነ በዓል ተስፋ እየ፣ ተስፋ ኣለኒ፣ እግዚኣብሄር ተስፋ ሂቡኒ እዩ፣ እግዚኣብሄር ፀዊዕኒ፣ እግዚኣብሄር ናቱ ገይሩኒ፣ ኣነ ናቱ እየ በቃ ክትብል ከለኻ ነገራት እናቐለሉ እናተቐንጠጠ እዩ ዝኸይድ። እግዚኣብሄር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣብ ቀዳማይ ቆሮንጦስ ዘላ ፅሕፍቲ ከዓ ክንሪኣ ኢና። ሃዋርያ ጳውሎስ ድሕሪ እዚ ኩሉ ሽግር ብዙሕ ብዛዕባ ምእማን ኣብ እግዚኣብሄር ብዙሕ ይፅሒፉ። እግዚኣብሄር ኣምላኽ ዝተመስገነ ይኹን። ካብቲ ብዙሕ ሓደ ኣብ ቀዳማይ ቆሮንጦስ 10:13 ንሰብ ቆሮንጦስ እንታይ ኢሉ ይፅሒፉሎም መሲልኩም? ሰብ ክፀሮ ዘይክእል ፈተና ኣይበፅሓኩምን። ኣምላኽ እሙን እዩ። ኣምላኽ እንታይ እዩ? እሙን እዩ እሞ ምስቲ ፈተናኹም ምፅዋር ምእንቲ ክትክእሉስ ኢሉ መውፅኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። የሱስ ክርስቶስ ጎይታ እዩ። እግዚኣብሄር ሲ መውፅኢ ኣለዎ እዩ ዝብል ዘሎ። መውፅኢ ኣለዎ። ኩሉ ግዜስ መፍትሒ ኣለዎ። ብባሕሪ ባሕሪ እኳ መገዲ ገይሩ ንህዝቡ ዘሳገረ እግዚኣብሄር ሲ ከመይ ኢልካ ሎሚ ትጠራጠሩ? ኣሜን። ባሕሪ ባሕሪ ብቅድሚኦም፣ ፈርዖን ብድሕሪኦም እዩ ነይሩ። ከረን ከዓ ብጎኖም፣ መኸይዲ ይነበሮምን ህዝቢ እስራኤል። እግዚኣብሄር ግን መውፅኢ ገይሩሎም። የሱስ ክርስቶስ ጎይታ እዩ። ብማእከል ባሕሪ መገዲ ገይሩ ዘሳገሮም ናይ ብሓቂ እንድሕር ንኣምነሉ ኣለና ኮይና፣ ነዚ ከቢድና ዘሎ፣ ጨኒቕና ዘሎ፣ መውፅኢ የብሉን ኦሮማይ ንብሎ ኣለዎ መውፅኢ። እግዚኣብሄር ስሙ ይባረኽ። ስለዚ ካብ ዓቕምኹም ንላዕሊ ሲ ክትጭነቑ ኣይሓድገኩምን እዩ። ነዚ ገጢምኩም ዘሎ ፈተና፣ ነዚ ገጢምኩም ዘሎ ሽግር እግዚኣብሄር መውፅኢ ኣለዎ እዩ ዝብል ዘሎ ሃዋርያ ጳውሎስ። ፕሬዝ ጋድ። ኣነ ከዓ ሎማዓንቲ ከምኡ እብለካ ኣለኹ ህዝቢ ኣምላኽ፣ ብስራት እዩ ዘለኒ። እንታይ ዝብል? እግዚኣብሄር እሙን እዩ፣ መውፅኢ ኣለዎ። እቲ ተስፋ ዝሃበካ ሎሚ እውን ምሳኻ ኣሎ፣ ኣይተፈለየካን። እግዚኣብሄር ኣይፍለየናን እዩ። ሃሌሉያ። ብህላውነቱ ንሕና እኮ ህያዋን ኮንና እኮ ኢና። እግዚኣብሄር ኣምላኽ ዝተመስገነ ይኹን። ንሕና እኮ እቶም ዳግም ዝተወለድና እኮ ሰብ ተስፋ ኢና። ሃሌሉያ። ስለዚ ብመንፈሱ ገይሩ ሓቲሙ ናቱ ዝገበረና፣ ምልክት መንፈስ ቅዱስ፣ ማሕተም መንፈስ ቅዱስ ገይሩ ምልክት ደም የሱስ ክርስቶስ ዘለና፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ከይተረፈ ፍሉጣት ማታና ባህድያና ማያ። ከመይ ጌርካ ንኣምላኽ ትጠራጠሮ ደኣ? ንኣምላኽ ምፍራሕ ማለት ንእግዚኣብሔር ምጥርጣር እያ። ነቲ ዝበለካ ገዲፍካ ነቲ ኩነታትካ ኣዕቢኻ ምርኣይ ማለት ነቲ ዝተዋሃበካ ተስፋ ዘይምእማን ማለት እዩ። ስለዚ እቲ ተስፋ ዝሃበና እግዚኣብሔር እሙን እዩ፣ እሙንን ጻድቕን እዩ። እቲ ዝጸዋዓኩም እግዚኣብሔር እሙን እዩ ይብለና ቃል ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። እምበኣር ሎማዓንቲ ንሓንቲ ነብሲ ወላ ትኹን የሱስ ክርስቶስ ስለ ሓንቲ ኢሉ ንድሕሪት ይምለስ እዩ ነይሩ። ሃሌሉያ። ስለ ሓንቲ ነብሲ ግዲ ዝብሎ ኣምላኽ ሎማዓንቲ ኣጆኺ እግዚኣብሔር ምሳኺ ይብለኪ ኣለኹ። እግዚኣብሔር ምሳኻ እዩ። እግዚኣብሔር ምሳና እዩ። ሃሌሉያ። እንታይ ደኣ ናብቲ ዝሃበና ተስፋ ጥራሕ ንጠምት። እሙን እዩ ንሱ፣ እሙንን ጻድቕን ስለ ዝኾነ እግዚኣብሔር ኣምላኽ ዝተመስገነ ይኹን። ኣይገድፈካን እዩ፣ ኣይጥንጥነካን እዩ፣ ከቶ ዕሽሽ ኣይብለካን እዩ እየ ዝብል ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ከምኡ ከዓ ኣብ ካልኣይ ተሰሎንቄ ዘሎ ቃል ሃዋርያ ጳውሎስ እዩ እውን ዝፅሕፈሎም ዘሎ ንሰብ ተሰሎንቄ። ኣብ ካልኣይ ተሰሎንቄ 3:3 እንታይ ኢሉ ሲ? ግና ኸኢሉ እቲ ዘጽንዓኩምን ካብ ክፉእ ዝሕልወኩምን ጎይታ እሙን እዩ። ዘጽንዓና መን እዩ? ንሱ። ክንብርትዕ ዝገብረና መን እዩ? ንሱ። ብመንፈሱ ኣበርቲዑ ክንስጉም ዝገብረና ንሱ መን ይብሎ ኣሎ? እሙን እዩ። ጎይታ እሙን እዩ። ብሩኻት፣ እሙን እዩ። እመንዎ። ኣብቲ ዝሃበና ተስፋ ጥራሕ ደው ንብል፣ ደው ንበል እምበር ኣሳጊሩና ኢልና ኣፍና መሊእና ክንምስክረሉ ኢና። ምኽንያቱ ከምኡ ስለ ዝኾነ ኣምላኽና ናይ ሓገዝ ኣምላኽ ስለ ዝኾነ፣ ኣምላኽና ፍቕሪ ስለ ዝኾነ፣ በፍጹም እግዚኣብሔር ብኽፉእ ኣይፍትንን እዩ። ተፈቲኑ ምስ ወፀስ ኢሉ ያዕቆብ፣ እግዚኣብሔር ፈቲንኒ ኣይበል። ኖ፣ ብኽፉእ ኣይፍትንን እዩ እግዚኣብሔር። እግዚኣብሔር ኣፍቂሩና እዩ። ስለ ዘፍቀረና ኸዓ ኢና ሓደ ወዱ ሂብና። እግዚኣብሔር ኣምላኽ ዝተመስገነ ይኹን። እንታይ ደኣ መከራን ሽግርን ከጋጥመና ከሎ ግን የሳግረና፣ የውፅኣና። ኣምላኽ ይመስገን። ምኽንያቱ ንሕና በዚ ክንሓልፍ ፍቓዱ ኣይኮነን። እግዚኣብሔር ከዓ ኣነ እዚ ካብ ርእሰይ ንላዕሊ ወይ ድማ ካብ ዓቕመይ ንላዕሊ እዩ ክንብሎ ከለና፣ ኖ፣ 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 ኖ። ኣነ ኣለኹ ካብ ዓቕምኻ ንላዕሊ ክትፍተን እሞ ኣይሓድገካን እየ። ናባይ ጥራሕ ጠምት ይብለካ። እግዚኣብሔር ኣምላኽ ዝተመስገነ ይኹን። ንሙሴ እኮ እግዚኣብሔር እንታይ ኣዚዝዎ? ተመን ትኸል ኢሉ ኣብ በረኻ። ናብቲ ተመን ዝጠመተ ዘበለሲ፣ እስራኤላውያን ብጣዕሚ ቆጢዖሞ ስለ ዝነበሩ ንእግዚኣብሔር ኣትማን ዘርጊሕሎም። ኩሎም ከዓ ተተነኺሶም ይሞቱ ነይሮም። እቶም መፂኦም እስራኤላውያን ኡይ ምስ በሉ ኣብ ሙሴ ናብ እግዚኣብሔር ምስ ቀረበ እንታይ ኢልዎ? ስቐል እሞ ኣብቲ ተመን ዝረኣየ ዘበለሲ ክሓዊ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። እሱ ተምሳል ናይ ክርስቶስ የሱስ እዩ ነይሩ። ንሕና ኸ እቲ ተስፋና፣ እቲ ህይወቱ ዝሃበና፣ ሃሌሉያ፣ እቲ በጃና ዝተሰቐለ ክርስቶስ የሱስ፣ እቲ ፈውስና ዝኾነ፣ እቲ ሓይልና ዝኾነ፣ ናብኡ ምስ ትጥምት ኢሉ፣ ናብኡ ምስ ትጥምት እዩ ሓይሊ ዘሎ፣ ናብኡ ምስ ትጥምት እዩ ምስጓም ዘሎ፣ ናብኡ ምስ ትጥምት እዩ ፈውሲ ዘሎ። የሱስ ክርስቶስ ጎይታ እዩ። ኣቱም ብሩኻት፣ ንሕና እኮ ክንደይ ዲና ዕድለኛታት ብሓቂ፣ እዞም ኣብዚ ግዜ እዚ ዘለና። ሃሌሉያ። እዚ ጸጋ እዚ፣ እዚ ምሕረት እዚ፣ እዚ ተስፋ እዚ ዝረኸብና ብጣዕሚ፣ ብጣዕሚ፣ ብጣዕሚ ኢና ዕድለኛታት። እቶም ቀዳሞት ኣገልገልቲ ወይ እቶም ቀዳሞት ነቢያት ተተምንየሞ ይብለና። ተመንየሞ ነዚ ንሕና ረኺብናዮ ዘለና ዕድል፣ ነዚ ንሕና ረኺብናዮ ዘለና ምድሓንሲ ኣማዕድዮም ሪኦም ዝተተምንየሞ እዮም። መላእኽቲ ከዓ ይግረሙ ኢልና። እግዚኣብሔር ኣምላኽ ዝተመስገነ ይኹን። እንታይ ዓይነት ምሕረት እዮም ረኺቦም? እንታይ ዓይነት ህይወት? እዚ ናቱ ገይሩ ውሉዱ ዝገበረና እግዚኣብሔር ከመይ ደኣ ዘይግደሰልካ? ከመይ ደኣ ስሌኻ ዘይሓሊ? ከመይ ደኣ ቀቅድሜኻ ወፂኡ መገድኻ ጎልጎል ዘይገብሮ? ሃሌሉያ! ኢየሱስ ክርስቶስ ጎይታ እዩ። ካብዛ ሰዓት እዚኣ እቲ ከረን ኮይኑ ቅድሜኻ ተገቲሩ ደሎ ተዛረቦ። ብስም የሱስ ክርስቶስ ካባይ ክትእለ እዘካ ኣለኹ በሎ። ምኽንያቱ እቲ ዝጸውዓኒ ኣምላኸይ ይኣምኖ እየ፣ ስጋዕ መወዳእታ ከሳግረኒ ምዃኑ፣ ከዐውተኒ ምዃኑ፣ ዓወት ናተይ ብክርስቶስ የሱስ ክትብል ከለኻ ዘይእዘዘካ ነገራት የለን። እንታይ ደኣ ንኸውን መሲልኩም? ነቲ ነገራት ናዕቢና ብምርኣይ ግን ነቲ እግዚኣብሔር ስሌና ዝበሎ ነገር ካብ ኣእምሮና ክወስዶ ጸላኢ ንፈቕደሉ ኣለና። ኣይንፍቀደሉ እየ ዝብል ዘለኹ። ናብቲ ቃል ንምጻእ። ኣነ እዚ እዩ ተባሂልለ፣ እዚ እዩ ሓቂ። ኩነታተይ ከም ዘለዎ ከሎ ግን ኣነ ነዚ እየ ዝኣምኖ። ሃዋርያ ጳውሎስ ከምኡ እዩ ገይሩ እኮ እየ ድብል ዘለኹ። ነቲ መልኣኽ ዝበሎ እዩ ኣሚኑ። እግዚኣብሔር ከምዚ ኢሉካ እዩ ምስ በሎ፣ በቃ እቲ ኩነታት ከም ዘለዎ ከሎ ግን ኣብቲ ቃል እዩ ደው ክብል ከሎ ንሪኦ። እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣብ ራእይ ዮሃንስ 19:11 ከምዚ ድብል ቃል ኣሎ። ኣብቲ ራእይ ክርኢ ከሎ እንታይ እዩ ርእዩ ዮሃንስ? እስኪ ነንብቦ። ሰማይ ከኣ ተኸፊቱ ርኤኹ፣ እንሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል፣ ብጽድቂ እውን እዩ ዝዳንን ዝዋጋእን። የሱስ ክርስቶስ ጎይታ እዩ። እንታይ እንታይ ይበሃል ኢልዎ? እሙንን ሓቀኛን ክርስቶስ የሱስ። ብዛዕባ መን ይዛረብ ዘሎ? ብዛዕባ ክርስቶስ የሱስ ይዛረብ ዘሎ። እግዚኣብሔር ኣምላኽ ዝተመስገነ ይኹን። እሙንን ሓቀኛን ብጽድቂ እውን እዩ ዝዳንን ዝፈርድን። እግዚኣብሔር ኣምላኽ ዝተመስገነ ይኹን። እምበኣር እቲ ዝጸውዓና ኣምላኽ ጸዊዑ ኣብ መገዲ ክገድፈና ኣይኮነን። ነቲ ዘጀመረካ ከወድኣካ ምዃኑ እመኖ። እሱ እሙን እዩ፣ ሓቀኛ ኸ እዩ። ሃሌሉያ። ንሱ ከም ቃሉ እዩ። እቲ ዝበሎ ቃል ዝፍጽም ኣምላኽ ምዃኑ ጥራሕ ዳ እመነሉ እምበረይ ኣጀሚሩ እስከ ወዳእካ እሙንን ጻድቕን እዩ። እግዚኣብሔር ኣምላኽ ዝተመስገነ ይኹን። እምበኣር ናብኡ ንጠምት እየ ዝብል ዘለኹ ሎማዓንቲ። ኣምላኽ ይመስገን። ብዙሓት ጀሚርና ኣብ ማእከል ክንደክም ንኽእል ኢና። ከምኡ ግን ኣይንኹን፣ ኣይንተሓለል፣ ኣይንተሓለል። ክርስቶስ የሱስ ኣይተሓለለን። ሃሌሉያ። ክርስቶስ የሱስ ኣይደኸመን። ክርስቶስ የሱስ ንሱ ትማልን ሎምን ንዘለኣለም the same እዩ። ኣይቀያየርን እዩ። ንሱ ሓያል እዩ። ንሱ ከኣሊ እዩ። ከሳግረካ ከዓ ሎማዓንቲ ሃሌሉያ፣ ኣነ ምሳኻ እየ እሞ ኣይትፍራህ እብለካ ኣሎ። ኣይትፍርሂ፣ እምንቶኺ ጥራሕ ኣባይ ኣጽንዒ። ጓለይ፣ ወደይ፣ ኣባይ ጽንዑ ይብለኩም ኣሎ እግዚኣብሔር። እግዚኣብሔር ኣምላኽ ዝተመስገነ ይኹን። ናይ መወዳእታ ጥቕሲ ንሪኣ፣ ቀዳማይ ተሰሎንቄ ዘላ እያ። Praise God። ቀዳማይ ተሰሎንቄ 5 ፍቕዲ 24 እንታይ ኢሉሲ፣ እቲ ዝጽውዓኩም ዘሎ እሙን እዩ፣ ንሱ እውን ክገብሮ እዩ። እግዚኣብሔር ኣምላኽ ዝተመስገነ ይኹን። ኩሉ ነገርካ ንዕኡ ኣረኪብካዮ ደቅስ፣ ንሱ ድማ ክገብሮ እዩ፣ እሙንን ጻድቕን ስለ ዝኾነ። እግዚኣብሔር ኣምላኽ ዝተመስገነ ይኹን። ንዑ ዝሰኣኖ ነገር የለን፣ ዘይከኣሎ ነገር የለን። እሙንን ጻድቕን እዩ እሞ ኣብ እግዚኣብሔር ተኣመን፣ ነፍስኻ ድማ ዕረፍቲ ክትረክብ እያ እዩ ዝብል ዘሎ ቃል ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። ናይ ሎማዓንቲ ዝነበረኒ ቃል እዚ እዩ። ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ዘመስግን። ስለዚ ቃል እዚ ከዓ ክጽሊ እየ። እግዚኣብሔር ኣምላኽ ዝተመስገነ ይኹን። ልክዕ ከምቲ ዝተንከፈኒ ኣብ ሰባት ከይዱ ክትንክፍ እግዚኣብሔር ኣምላኽ ዝተመስገነ ይኹን። ሎሚ በዚ ቃል እዚ ምሕዳስ ክኾነላ ነፍሲ። ሃሌሉያ። ኣቦ ነመስግነካ ኣለና ስለ ዝጸንሐና ግዜ። ብስም የሱስ ክርስቶስ እዚ ቃል እዚ ትሰምዕ ዘበለት ነፍሲ ሎሚ ተስፋ ይተሓደስ እብል ኣለኹ። ብስም የሱስ ክርስቶስ እዚ ቃል እዚ ኣብ እዝኒ ሰማዕቲ ከይዱ ከየፍረየ ስለ ዘይምለስ ተመስገን። እግዚኣብሔር ኣምላኽ ኣቦ ናይ ብዙሓት ተስፋ ሎሚ ስለ ዝሕደስ ተመስገን። እምንትኦም ኣባኻ ስለ ዝጸንዑ ተመስገን። እንሆ እዚ ቃል እዚ እቲ ዝተነግረላ ቃል ኢሉ፣ ሃሌሉያ፣ ክፍጸም ስለ ዝኾነት ነታ ዝኣመነት ነፍሲ፣ ሃሌሉያ፣ ብጽእቲ እያ፣ ብርኽቲ እያ እብል ኣለኹ in the name of Jesus። ሎማዓንቲ ነዚ ቃል እዚ ኣሜን ኢሉ ዝተቐበሎ ዘበለ ኩሉ ናይ እንደገና ኣምላኽ ኢኻ እሞ ተስፍኡ ስለ ተሐድስ ተመስገን። ሎሚ እንደገና፣ ሃሌሉያ፣ ካብቲ ደው ዘበሉሉ ምስጓም ስለ ዝኾነሎም ተመስገን። ብስም የሱስ ክርስቶስ ተስፋ ዝቆረጸት ሮማይ ዝበለቶ ሎማዓንቲ ግን ተስፋ ስለ ዝረኸበት ነፍሲ የመስግነካ ኣለኹ። ብስም የሱስ ክርስቶስ ኣብ ጥዕና ፈውሲ፣ ኣብ ነገራት ምስላጥን ምቕናዕን ክኸውን ብስም የሱስ ክርስቶስ እጽሊ ኣለኹ። ኣቦ ከምኡ ስለ ዝገበርካዮ ተመስገን። ካብዚ ናይዚ ቃል ሓይሊ ዝተለዓለ ምስላጥን ምቕናዕን ምሕዋይን ምጥዓይን ምትንሳእን ምስጓምን ስለ ዝኾነ ተመስገን። ክብሪ ኩሉ ንዓኻ ይኹን ብስም የሱስ። ኣሜን። የሱስ ክርስቶስ ጎይታ እዩ። ብጣዕሚ እየ ዘመስግነኩም። መመሊስኩም ሼር ግበርዎ ንብዙሓት ክጠቅም። ምኽንያቱ ቃል ኣምላኽ ኩሉ ግዜ ክልውጠናን ከበርትዓናን እዩ ድመጽእ እሞኒ ብጣዕሚ እየ ዘመስግነኩም። ሰሰናየ ንዓኹም። ሻሎም።